ሓፍ ኢልና እስከ፣ እቶም ኣዳልት እስካብ ዘለና ሓፍ ኢልና ክንጽሊ ኢና። ተመስገን። ሃሌሉያ። የሱስ፣ የሱስ ክብሉ ሰማዕኩ። የሱስ፣ የሱስ ክብሉ ሰማዕኩ። እንከለኹ ተንከፍኩ። የዒንተይ ክኽፈታ እናለመንኩ፣ ብኡ ብኡ ዘይተኸፈቱ። ሃሌሉያ። ተመስገን፣ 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 ተመስገን የሱስ ይብለካ፣ ኣፍቅረካ የሱስ ንዓኻ፣ ኣፍቅረካ ንዓኻ፣ ናናይ ተቐበል የሱሰይ፣ ካልእ ዝህበካ ነይብለይ። ምስጋናይ ተቐበል የሱሰይ፣ ካልእ ንይህበካ ዘይብለይ። የሱስ፣ የሱስ ክብሉ ሰማዕኩ፣ ኣለኹ። ሃሌሉያ። ተመስገን የሱስ፣ ተመስገን፣ ተመስገን የሱስ ይብለካ። ኣፍቅረካ የሱስ ንዓኻ፣ ኣፍቅረካ ንዓኻ። ምስጋናይ ተቐበል የሱሰይ፣ ካልእ ዝህበካ ነይብለይ። ምስጋናይ ተቐበል የሱሰይ፣ ካልእ ዝህበካ ነይብል። ሃሌሉያ። ኢየሱስ ተመስገን። ዝመስለካ ስለ ዘይብልካ ተመስገን። ፍሉይ ስለ ዝኾንካ ተመስገን። ልዑል ስለ ዝኾንካ ተመስገን። ክቡር ስለ ዝኾንካ ተመስገን። ስልጡን ስለ ዝኾንካ ተመስገን። ዓብዪ ስለ ዝኾንካ ተመስገን። ልዕሊ ኩሉ ስለ ዝኾንካ ተመስገን። ዝመስለካ ስለ ዘየልቦ ተመስገን። ኣብ የማን ኣምላኽ ሰሌና ስለ ዘለኻ ተመስገን። ኣባና ትነብር ስለ ዘለኻ ተመስገን። ርእስኻ ብኣና ስለ ትገልጽ ተመስገን። መኣዛ ሽቶኻ ብኣና ስለ ትገልጽ ተመስገን። ስለ ህላውነትካ ተመስገን። ብመንፈስ ቅዱስ ኣብ ማእከልና ስለ ዘለኻ ተመስገን። ጎይታ ርእስኻ ግለጽ ኣብ ማእከልና ገና። ብቓልካ ርእስኻ ግለጽ ጎይታ። ቅልጽምካ ኣብ ማእከልና ግህዶ። በቲ ተፍቅሮ ወድኻ ብስም የሱስ። ኣሜን። ኮፍ ኣባህለኹም ትረኣ ዓሪኹማ ጽቡቕ ነይራ። ብድሕሪት ዘለኹም ብቕድሚት ተመጺኹም ጽቡቕ ነይሩ። እግዚኣብሔር ይባርኩም። ንቕድሚት ገጽኩም ጽንዑ። እግዚኣብሔር ይመስገን። ቆልዑ ሒዞሞ ጸኒሖም መስለኒ። ካብ ድሕሪት ንቕድሚት ተመጺኹም ብጣዕሚ ጽቡቕ ነይሩ። ጎይታ ይባረኽ። ያ። ሎማዓንቲ ሰባኻይ ነይርና፣ ግን ኣብ ውሽጠይ ቃል ክፈስስ ቀኒሱ ኣነ ስብኽ ባዕለይ መሲልኒ ነይሩ፣ ኣክቹዋሊ። እና እቲ ቃል እንታይ ኮይኑ እዩ ኣብ ውሽጠይ ቃል፣ ክብሪ ንኣምላኽ ይኹን። ጎይታ ይባረኽ። እቲ ኣብ ውሽጠይ ዘሎ ቃል ከካፍለኩም እየ። ብቕልል ዝበለ ዝሓለፈ እዋን ተማሃርናየን፣ ኤማ ስለ የለ፣ ኤማ ኣለኻ ዲኻ? ኤማ ሓወይ ሰይደልካ ኣለኹ፣ ኣግበረለይ። ከመይ ኢልና ጀሚርና፣ እተን ትምህርቲ ንኹልኻትኩም ባዕልኻትኩም ክትፈልጥወን በእምሮኹም ቀሊል ገይረ፣ እተን ብዘይ ብኣይ ኢልና ነይርና፣ ሓደ እኳ ናብ ኣቦ ክመጽእ ዝኽእል የልቦን። ብዘይ ምፍሳስ ደም ይቕሬታ የለን። ስለዚ እታ ብዘይ የሱስ፣ የሱስ ከም ዘድልየና፣ የሱስ ባዕሉ እቲ መስዋእቲ፣ እቲ ጠበቓ፣ እቲ ዳኛ፣ እቲ ፈራዲ ምዃኑ እሞ ክንሰዓር ከም ዘይንኽእል ማለት እዩ። ኣብ ቤት ፍርዲ ቀሪብና ክሰዓር ኣይንኽእልን ኢና ማለት እዩ። ስለዚ ግን እቲ ምስጢር እታ ኢየሱስ ምቕባል ማለት ብዘይ በኣይ ሓደ እኳ ናብ ኣቦ ክመጽእ ዝኽእል የልቦን ኢልና። ኢየሱስ ዘድልየና ንምንታይ እዩ? ብዘይ ምፍሳስ ደም ይቕሬታ ስለ ዘየለ። ደሓር ንየሱስ ክንኣምኖ ኣለና ማለት እዩ። ብዘይ እምነት ንኣምላኽ ከነሐጉሶ ኣይንኽእልን ኢና ኢልና። ብዘይ እምነት። ስለዚ ብዘይ የሱስ ናብ ኣቦ ይብጻሕን እዩ። ብዘይ ደም ይቕሬታ የልቦን። ብዘይ እምነት ብየሱስ ከኣ ንኣምላኽ ከነሐጉሶ ኣይንኽእልን ኢና። ብዘይ ግብሪ ከኣ እምነት ምውት እያ። ከመይ ኢለ ከም ዝዓቢ ዘሎ ባዕልኻትኩም ክትቅጽልዎ ትኽእሉ ኢኹም ዝገርመኩም። ብዘይ እምነት ነታ እምነት ከኣ ብዘይ ግብሪ ከኣ እምነት ምውት እያ። ብዘይ ቅድስና ሓደ እኳ ንእግዚኣብሔር ኣይክርእዮን ይብለና መጽሓፍ ቅዱስ። ስለዚ ምስ ኣመንና ከኣ ደረጃ ትርእይዎ ኣለኹም። ቀዳማይ ክፍሊ መጀመርያ ብየሱስ ምእማን ኢለኩም ኣለኹ፣ ወይ ከኣ ብዘይ የሱስ ናብ ኣቦ ኣይብጻሕን እዩ። ምኽንያቱ የሱስ እሱ እዩ መስዋእትና ማለት እዩ። ደሓር ንየሱስ ምእማን ኣድልየና። ደሓር ምስ ኣመንናዮ ከኣ እምነትና ብዘይ ግብሪ ምውት እያ ትኸውን ኢልና። ደሓር ብዘይ ቅድስና፣ ኣብቲ ግብሪ እውን ብዘይ ቅድስና ሓደ እኳ ንእግዚኣብሔር ኣይኪርእዮን ይብለና። ዕብራውያን 12:14። ሎማዓንቲ ሕጂ ክልተ ነገር ክንርኢ ኢና ብሓንሳብ። ብዘይ ቅድስና ሓደ እኳ ንእግዚኣብሔር ኣይክርእዮን እያ ትብል እታ ቃል፣ ወይ ከዓ ክርእዮ ኣይክእልን እዩ ማለት እዩ። ስለዚ ብዘይ ቅድስና ኣላ። ስለዚ ክንቅደስ ግን ድሕሪኣ ትመጽእ ስቴፕ እንታይ እዩ? ከመይ ኢልና ንቕደስ ትመጽእ እያ። ስለዚ ክንቅደስ ከኣ ብዘይ ክርስቶስ ሓንቲ እኳ ክንገብር ኣይንኽእልን ኢና ማለት እዩ። ስለዚ ብዘይ ቅድስና ንእግዚኣብሔር ክንርእዮ ኣይንኽእልን ኢና። ብዘይ ክርስቶስ ከኣ ሓንቲ እኳ ክንገብር ኣይንኽእልን ኢና። እቲ ጉንዲ ንሱ እዩ፣ እቲ ጨነፍር ከኣ ንሕና ኢና። ስለዚ ምስቲ ጉንዲ እዚ ጸኒዕና ቅድስና ክንፈሪ ኣይንኽእልን ኢና ማለት እዩ። ስለዚ ተስፋ ገብር ባዕልኻትኩም ብርእስኹም ከማን ባዕልኻትኩም እናዓበየ እናዓበየ ዝኸይድ ኣብ ርእስኻ ባዕልኻ ክትሓስብ ትኽእል ኢኻ ማለት እዩ። ስለዚ ብዘይ ቅድስና ሓደ እኳ ንእግዚኣብሔር ኣይክርእዮን እዩ ትብል ሎማዓንቲ። እሞ ንቅድስና ንሰላም ምስ ኩሉ ሰብን ሰዓብዎን ኢሉ። ሕጂ ምቕዳስ ማለት ንሕና ሕጂ ብዙሕ ግዜ ኣብ መጽሓፍ ቅዱስና እንጥዒ ንዝንግዖ ዲና ኣይፈልጥን እየ፣ ግን ሰብ ምስ ደሓነ ድሕሪ ምድሓን ምቕዳስ ዝበሃል ኣሎ። ይቕደስ፣ ይፍለ ማለት እዩ ንእግዚኣብሔር። ሕጂ ምቕዳስ ማለት ምፍላይ ማለት እዩ። ንኣምላኽ ምፍላይ፣ ገንዘቡ ክትኮኖ፣ ንብረቱ ክትኮኖ ምፍላይ ማለት እዩ። እዚ ምፍላይ ዝብል ቃል ንዓና ጥራይ ኣይኮነን። እዚ ዓመት ክንመሃሮ ንኽእል ኢና። ኣብ ካልእ እዋን ኣስፊሐ ከቕርበልኩም ተስፋ ቃል ኣትወልኩም፣ ግን ሎማዓንቲ ላዕሊያ ጥራይ ክሪኣ ዝኽእል ምፍላይ ማለት እዩ። ምቕዳስ ማለት ምፍላይ ማለት እዩ። ሕጂ እግዚኣብሔር ኣብ ብሉይ ኪዳን ንደቂ እስራኤል ቅዱሳን ገይርዎም ወይ ከዓ ፈልይዎም፣ ገንዘቡ ገይርዎም። ሕጂ ኣብ ሓድሽ ኪዳን ከዓ፣ ኣብ ሓድሽ ኪዳን እንተኸይድና ከዓ ኣብ ቀዳማይ ጴጥሮስ ምዕራፍ 2:9 ንስኻትኩም ግና ደግነቲ ካብ ጸልማት ናብቲ ዘገርም ብርሃን ዝጸዋዕኩም ምእንቲ ክትነግሩ ኢሉ ሕሩይ ወለዶ ናይ መንግስቲ ክህነት ቅዱስ ህዝቢ፣ ቅዱስ ህዝቢ ጥሪት ኣምላኽ ዝኾኑ ህዝቢ ኢኹም እብለና። ሕጂ ቅዱስ ህዝቢ እቲ ቅድስና ናይ ደቂ እስራኤል ናባና ከም ዘለዎ እቲ ናይ መንግስቲ ክህነት ቅዱስ ህዝቢ ሕጂ እግዚኣብሔር ክምድበና ከሎ ልክዕ ኣብ ብሉይ ኪዳን ደቂ እስራኤል ቅዱሳት ኩኑለይ ከም ዝበሎም፣ ከም ዝፈለዮም፣ ናቱ ከም ዝገበሮም፣ ኣብ ሓድሽ ኪዳን ከዓ ንዓይን ንዓኻትኩምን ምስ ጸዋዓና ካብ ዓለም ቅዱሳን ክንከውን እዩ ፈሊና፣ ንዓ ገንዘቡ ክንኮኖ ፈሊና። ስለዚ እዚ ምቕዳስ ዝብል ካብ ዓለም ምርሓቕ ማለት እዩ፣ ናብ ኣምላኽ ምቕራብ ማለት እዩ። ሕጂ ምቕዳስ ማለት ካብ ዓለም ኣይተምጽእን ኢኻ፣ ኣይትቐድሕን ኢኻ ማለት እዩ። ካብ ዓለም ኣይትቐድሕን። ናይ ገዛእ ርእስና ባህሊ ኣለና፣ ናይ ገዛእ ርእስና መጽሓፍ ቅዱሳዊ ዝኾነ እየ ዝብል ኣለኹ። ካብ ዓለም ዝበሃል ሕጂ ኣምላኽ ይፈልየካ ማለት እዩ። ንኣብነት ዝሓለፈ እዋን ክሰብክ ከለኹ ኣስተብሂልኩም ለይትኾኑ ብዙሕ ግዜ ሰብ ድሓታ እንታይ እያ፣ ደቂ እስራኤል ሲ ንምንታይ እዮም ናብ ምድሪ ከነኣን ክመፁ ከለዉ ሲ ኣጥፊኦሞም ኢልካ ትስንብድ ኢኻ። ሓንሳብ ሓንሳብ ኣጥፍእዎም ኢሉ እግዚኣብሔር። እቲ ዝገርም እንታይ እዩ? ንዕኦም ከዓ እንታይ ኢልዎም? ንስኻትኩም ከዓ ኣብዚ ምድሪ ከነኣን ክትቅመጡ ከለኹም ከምኦም እንድሕር ነቢርኩም ንስኻትኩምን ክትጠፍኡ ኢኹም። ኢንፋክት እግዚኣብሔር ናይ ፍርዱ ናይ ቁጥዕኡ መውፅኢ ገይርዎም እስራኤል። ድሓር ከዓ እሶም ንባዕሎም ምስ በደሉ ኸ ካብቲ ቅድስና ካብቲ እግዚኣብሔር ዝፈለዮም ምስ ወረዱ ንዕኦም ከዓ ብኻልእ ህዝቢ ገይሩ ኣጥፊእዎም ማለት እዩ። እምበኣር ምቕዳስ ማለት ንኣምላኽ ምፍላይ ማለት እዩ። ህዝቢ ኣምላኽ ብባህሊ፣ ብናብራ፣ በካይዳ ክፍለ ኣለዎ ማለት እዩ። ብኹሉ እንትኑ ክፍለ ኣለዎ። ንዓለም ክመስል የብሉን ማለት እዩ። ስለዚ ቅድስና ካብ ሓጢኣት ምርሓቕን ምንጻህን የመልክተና ማለት እዩ። ካብ ሓጢኣት ምርሓቕን ምንጻህን የመልክተና። መጽሓፍ ቅዱስ ዓንተወይ እንታይ ኢለኩም ነይረ? ብዘይ ቅድስና ሓደ እኳ ንኣምላኽ ኣይክርእዮን እያ ትብል እታ ቃል። ስለዚ ቅድስና እግዚኣብሔር ምስ ኣድሓነና፣ እግዚኣብሔር ደቂ እስራኤል ምስ ኣውፅኦም ካብ ግብፂ፣ ደሓር ከዓ ቃሉ እዩ ነጊርዎም። ክፍለዩ ነጊርዎም፣ ክቕደሱ ነጊርዎም ማለት እዩ። ብምንታይ ክኣትዉ፣ ብምንታይ ክወፁ ከም ዘለዎም ስርዓት ሂብዎም። ካብቲ ካልእ ህዝቢ ዝፍለይሉ ኩሉ ኣከያይዳ ነይርዎም ማለት እዩ። ንኣብነት ትዝክርዎ እንድሕር ኮንኩም ሃማን ዝበሃል ሰብኣይ ክኸሶም ከሎ ኣብ ማእከል ግዝኣትካ እንታይ ኣሎ ኢልዎም? እንታይ ህዝቢ ኣሎ ኢልዎ? ፍሉይ ህዝቢ። ደቂ እስራኤል ፍሉይ ህዝቢ። ሎሚ ክርስትያን ክረአ ከሎ ኣብ ቤት ትምህርቲ፣ ኣብ ስራሕ፣ ኣብ ዕዮ፣ ኣብ መገዲ ፍሉይ ህዝቢ፣ ኣብ ማእከል ህዝብኻ ሓደ ኢልዎ ክኸሶ ከሎ ፍሉይ ህዝቢ ኣሎ። ፍሉይ ክርስትያን ፍሉይ እዩ ማለት እዩ። ኣዘራርብኡ ፍሉይ፣ ኣነባብርኡ ፍሉይ፣ ህይወቱ ፍሉይ። እንዳ ሻሂ ተኣትዩ ክርስትያን እዩ ዝኣቱ ዘሎ ማለት እዩ። ኣብ ስራሕ ከሎ ክርስትያን ነቲ ኣከባቢ ብምሉእ እዩ ዝልውጦ ማለት እዩ። ኣብ መንጎ ናይ ሓቂ ቅድስና ዝተረድኦ ሰብ መፂኦም ዘይኣመንቲ ድላዮም ቋንቋ ክዛረቡ ኣይክእሉን እዮም። ምሳኹም እናዕለሉ ብዙሕ ግዜ እንተ ደኣ ድላዮም ዝዛረቡ ኮይኖም ገና ገና ፍሉይ ተትኾኑ ተዝፈልጥኹም ከምኡ ኣይምተውዑን ማለት እዩ። ክርስትያን ኩሉ እንትኑ እዩ ፍሉይ ማለት እዩ። እግዚኣብሔር ዘረባና ፍሉይ፣ ቋንቋና ፍሉይ፣ ኣነባብራና ፍሉይ። ኢንፋክት መብዛሕትኡ ግዜ ደቂ እስራኤል ዝፅልእሉ ዝነበሩ ምክንያት እዚ ህዝቢ እዚ እንታይ ዓይነት ህዝቢ እዩ? ክንደይ ፍልይ ዝበለ ህዝቢ እዩ። ክርስትያን ናይ ክርስቶስ ዘበለ ኩሉ ቋንቋኡ ፍሉይ፣ ከም ዘለዎ ኣወፃፅኡ ፍሉይ፣ ኣተኣታትኡ ፍሉይ። እንታይ እዩ እዚ ሰብ እዚ ከይተዛረበ ከሎ ምዝራብ ኣየድልዮን እዩ። እንታይ ኣንቢበሲ ሓደ ግዜ ኩላህና ንፈልጦ ቢሊ ግራሃም ዝበሃል ሰብኣይ ሲ ጎልፍ ምፅዋት ይፈቱ ነይሩ። ጎልፍ ይፃወት ከይዱ ምስቶም ሃብታማት፣ ምስቶም ፕሬዚደንታት ሓንሳብ ሓንሳብ ከይዱ ይፃወት። ሕጂ ሓደ ግዜ ሓደ ዘይኣማኒ ኣምላኽ ዘይፈልጥ እቲ እንግሊዝኛኡ ከም ዝፈልጥዎ ብዙሕ ዝራገም፣ ዝራገም እዩ ዝበሃል፣ ከርስ ዝገብር፣ ኣብ ኩሉ ቋንቋኡ ከርስ እዩ ዝገብር፣ ክራገም መዓት እዩ። ግን ሽዑ መዓልቲ ቢሊ ግራሃም መፂኡ ምስኦም ክፃወት ማለት እዩ። ሕጂ ምስኦም ይፃወት፣ ምንም ኣይበለን። ይፃወት ኣሎ፣ ጎል ኣትያ ገለ ይብል ኣሎ። ግን እቲ ሰብኣይ መዓልቱ ተደፊና ውዒላ። ደሓር ካብኡ ፍልይ ምስ በለ ሓደ ዓርኩ እንታይ ኢልዎ፣ "ኣታ ከመይ ነይሩ ፀወታ?" ገለ ኢልዎ። "ከመይ ከ ረኺብካዮም ከ ምስዞም?" ገለ ምስ በሎ ሲ፣ "መዓልተይ ተደፊና እንዳ ውዒላ፣ ከመይ ዝበለት መዓልቲ፣ ሕማቕ መዓልቲ ውዒለ" ኢልዎ። "እይ" ተበሎ ሲ፣ ብናህና ቋንቋ ደሓን፣ "እዚ መንፈስ፣ ነዚ መንፈስ ሲ ዓቕሊ ኣፅቢብለይ ውዒሉ፣ ዓቕሊ እንታይ ኮይንካ?" ተበሎ ሲ፣ "ወላ ሓንቲ ይገበረን። ምንታይ ነጊርካ ድዩ ብዛዕባ እምነቱ?" "ኖ፣ ኖ፣ ኣይፋሉን። እንታይ ደኣ?" "ሕማቕ ክዛረብ ተዓቢሰ ውዒለ፣ ተዓቢሰ።" ሕጂ እንድሕር ደኣ ዘይዕበሱ ኮይኖም ምሳና ኮይኖም ሽግር ኣለና። ድላዮም ክርስትያን ኣነባብርኡ፣ ኣቱም ህዝቢ ስምዑኒ። መጽሓፍ ቅዱስ ፍቓድ ኣምላኽ እዚ እዩ ይብለና። እንታይ እሱ? ቅድስናኹም። ፍልይ ዝበለ ህዝቢ እዩ። ክርስትያን ፍልይ ዝበለ ብኹሉ እንትኑ እዩ ፍሉይ። ኣብ ዝኾነ ክኣቱ ከሎ ፍሉይ እዩ። ከምኡ ኢና ክንከውን ተጸዊዕና። ናይ ክርስቶስ ኣምባሳደራት ምዃንና ኣብ ኩሉ መኣዛ ሽታ ክርስቶስ ኢና ማለት እዩ። እምበኣር ኣሕዋተይ፣ ኣብ ዕንባቆም ምዕራፍ 1ስ ኩላህና ንፈልጣ ጥቕሲ ኣሕዋትና ይዝምሩልና እዮም። ቁጽሪ 13፣ "ኣዒንትኻ እኩይ ንምርኣይሲ" ኢልዎ፣ "ኣዝየን ጽሩያት እየን።" ኣዝየን እየን ከኣ። ሕጂ እግዚኣብሔር እኩይ ክርኢ ኣይባህሪኡን እዩ ማለት እዩ። ኣበሳ ክትጥምት ኣይኮነልካን እዩ። እቲ ዝገርም እግዚኣብሔር እኩይ ክርኢ ኣይክእልን እዩ። ኣዒንቱ ጽሩያት እየን። ኣዒንቱ ሃልሃልታ ሓዊ እዩ። ፈጺሙ እዩ ዘይክእል ማለት እዩ። ሕጂ ብባህሪኡ እግዚኣብሔር ቅዱስ ስለ ዝኾነ እኩይ ክርኢ ኣይክእልን እዩ ማለት እዩ። እኩይ ክርኢ ከሎ ገጹ እዩ ዝመለስ። እግዚኣብሔር ገጹ ተመሊሱ ከዓ ሓደጋ እዩ ማለት እዩ። ኣበሳ ክጥምት ከዓ ኣይኮነሉን እዩ ማለት እዩ። ነገር ግን ኣነ ንስኻትኩም ብዙሕ ግዜ ናብቲ ቅድስና እግዚኣብሔር ዘይንኣትወሉ ምኽንያት እንታይ ይመስለኩም? ናብ ህልውና ኣምላኽ ምእታው እንድሕር ረሲዕናዮ፣ ናይ ብሓቂ ናይ እግዚኣብሔር ህልውና ኣምላኽ ዘለዎ፣ ግርማ ኣምላኽ ዘለዎ፣ መንፈስ ኣምላኽ ዘለዎ ጸሎት ንበሎ። ኣምልኾ ንበሎ፣ ቃል ንበሎ፣ ኣብኡ ከይኣተና ናይ ገዛእ ርእስና ርስሓት ምርኣይ፣ ኢሳያስ ምዕራፍ 6 ኩላህና ንፈልጣ ጥቕሲ እንታይ እያ ትብል መስለኩም? ሽዑ ድማ ኢሳያስ እንታይ ኢሉ? ከናፍረይ ዝርኹስ ህዝቢ። ቅድሚኡ ግን እንታይ ኢሉ ኣሎ? ንእግዚኣብሔር እቶም መላእኽቲ ከምልኽዎ ከለዉ ቅዱስ፣ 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 ቅዱስ እዩ እግዚኣብሔር እዮም ኢሎም። ቅዱስ፣ ቅዱስ፣ ቅዱስ እዩ እግዚኣብሔር እዮም ኢሎም። እግዚኣብሔር ቅዱስ እዩ። ደሓር ቅድስና ናይ እግዚኣብሔር፣ ንእግዚኣብሔር ካብ ዓቢ ኸረን ብግርማ ምስ ረኣዮ፣ ናብ ርእሱ ጥምት ተበለሲ ናይ እግዚኣብሔር ቅድስና ዝፈልጥ ሰብ ነዛ ገዛ ርእሱ፣ ሽዑ ድማ ከናፍረይ ዝርኹስ ሰብ፣ ኣብ ማእከል እቲ ከናፍር ዝርኹስ ህዝቢ እነብር ኣለኹ እዩ ክብል ከሎ ንሪኦ። ምኽንያቱ ኣብቲ ናይ እግዚኣብሔር ቅድስና ምስ ኣተኻ፣ ሽዑ ኢኻ ማንነትካ ዘርእየካ ክሳብ ክንደይ። ሓንሳብ ሓንሳብ ናብ ቤት ኣምላክ ክንመጽእ ከለና ኣይርዳእናን እዩ ከማን ማለት እዩ። ክሳብ ክንደይ ከም ዘለና ናህና ጽድቂ ትፈልጥዎ ኢኹም። ጽዩቕ ጨርቂ እዩ። ነገር ግን ኣብቲ ናይ እግዚኣብሔር ህልውና ክንኣቱ ከለና ኢና፣ ናይ እግዚኣብሔር ቅድስና ምስ ረኣና ሽዑ ኢና ብዛዕባ ርእስና ክሳብ ክንደይ ካብ ቅድስና ከም ዝጎደልና ዝፍለጠና። እምበኣር መጽሓፍ ቅዱስ ጻውዒትና ንቅድስና እዩ ዝብል። ጻውዒትና ንቅድስና እዩ። ኣብ ቀዳማይ ጴጥሮስ ምዕራፍ 1 15ን 16ን ከም ዘላታ፣ ኣነ ቅዱስ እየ እሞ፣ እቶም መላእኽቲ ክዝምሩ ከለዉ ቅዱስ፣ ቅዱስ እዮም ኢሎም። እግዚኣብሔር ካብ ማንነቱ ኣነ ቅዱስ እየ እሞ ቅዱሳት ኩኑ። ርእይቶ ኣይኮነን እዚ። እግዚኣብሔር ብባህሪኡ ቅዱስ እዩ፣ ቅዱሳት ኩኑ ዝብል ጽሑፍ ስለ ዘሎ፣ ከምቲ ዝጸውዐኩም ቅዱስ ዝኾነ ንስኻትኩም ብኹሉ ንብረትኩም። ኣብ ቤተ ክርስቲያን ክትመጹ ከለኹም ኣይኮነን ኢሉ። ሰንበት ኣይኮነን ዝብል ዘሎ። ሰንበት ክኸውን ከሎ ተቐደሱ ኣይኮነን ኢሉ። ቀዳም ክኸውን ከሎ ተቐደሱ፣ ገለ ብኹሉ ንብረትኩም ቅዱሳት ኩኑ። ኣምላኽ ንቅድስና እምበር ንርኽሰት ኣይጸውዓናን ኢሉ ቀዳማይ ተሰሎንቄ 4:7። ፍቓድ ኣምላኽ እዚ እዩ፣ ቅድስናኹም። ቀዳማይ ተሰሎንቄ 4:3። ናይ እግዚኣብሔር ፍቓድ ክጽውዓና ከሎ ኣምላኽ ንቅድስና ይጸውዕና ማለት ዘረባና፣ ቋንቋና፣ ኣተኣትዋና፣ ኣዋጻኣና ፍሉይ ህዝቢ። ትማሊ ንሓንቲ ሰምዓኒ እውን ትኽእል እያ ኦንላይን፣ ሕጂ ኣይፈልጥን እየ፣ ግን ኣለዉ የሱስ ጥራይ ኣምላኽ ኢሎም ዝኣምኑ፣ ንስላሴ ዘይቅበሉ ማለት እዩ። ክምስክረላ ምስ ጀመርኩ፣ ብዙሕ ምስ ነገርኩዋ፣ ኦልሞስት ቻለንጅ ምስ ኮነት፣ እንታይ ኢላትኒ ሽዑ፣ በቲ ቃል ኣምላኽ ማለት እዩ። ነገር ግን ኣብ ማእኸልኩም ዘለዉ ግና ኣከያይድኦም ኢላትኒ። እቲ ቃል ኣምላኽ ኣይመስሉን እዮም ኢላትኒ። እቲ ቃል ኣምላኽ ኣነ ቅዱስ እየ እሞ ቅዱሳት ኩኑ እዩ ዝብል። ነዚ ዝዛረቦ ዘለኻ ቃል ኣይመስሉን እዮም ኢላትኒ። ሓደ ነገር ነጊረያ ግን፣ እግዚኣብሔር ካብ እንታይ እያ ትብል መስለኩም? ጳውሎስ እንታይ ኢሉ? ካብ ብርታዐ ሰብሲ ድኻም እግዚኣብሔር ይብርትዕ። ድኻም ኣምላኽ ይብርትዕ። ምኽንያቱ እግዚኣብሔር፣ ናይ ሰብ ድኻም ንእግዚኣብሔር ኣየድክሞን እዩ ኣሕዋተይ። እቲ ሓቅስ፣ ናህና ድኻም ንእግዚኣብሔር ኣይልውጦን እዩ። ናህና ውድቀት ንእግዚኣብሔር ኣየውድቆን እዩ። ኣምላኽ ብርእሱ ዝነብር ኣምላኽ እዩ። የሱስ ክርስቶስ ጎይታ እዩ። ክብሪ ይብጻሓዮ። የሱስ ክርስቶስ ጎይታ እዩ። ብናህና ድኻም እግዚኣብሔር ኣይግመትን እዩ። ነገር ግን ሎማዓንቲ እታ ዝበልኩኹም ዓንተወይ እንታይ እያ? ብዘይ ቅድስና ንእግዚኣብሔር ኣይክሪኦን ኢና። እታ ቃልሲ ኣይክርእይዎን እዮም እያ ትብል። ብዘይ ቅድስና ሓደ እኳ ንኣምላኽ ኣይክርእዮን እያ ትብል። እታ ቃል እያ ትብል ከም ዘላ እታ ዘንብባ ዘለኹ። ብዘይ ቅድስና ሓደ እኳ ንኣምላኽ ኣይክርእዮን እያ ትብል ዘላ። ነገር ግን ሓደ ነገር ኣሎ ክነግረኩም ሎማዓንቲ። ዓንተወይ እንታይ ኢለኩም ነይረ? ቅድሚ እዛ ጥቕሲ ምንባብ ኣብ ቅድመይ ዘላ፣ ብዘይ ክርስቶስ ግን ሓንቲ ክንገብር ኣይንኽእልን ኢና። እታ ምኽሪ ቤላ መስለኩም። ብዘይ ቅድስና ንክርስቶስ ክርእዮ ዝኽእል የለን። ንኣምላኽ ክርእዮ ዝኽእል የለን። ነገር ግን ብዘይ ክርስቶስ ግን ከንብበልኩም እምበኣር፣ ቀዳማይ ተሰሎንቄ 5:23። ኣምላኽ ሰላም ባዕሉ ኸኣ ንኹልንትናኹም ይቐድሶ። እምበኣር ቅድስና ዘለዎ መን እዩ ማለት እዩ? ኣምላኽ እዩ ማለት እዩ። ሕጂ እታ ምስጢር ኣበይ ኣላ? ክቕድሰና ዘለዎ ናብራና፣ ኣከያይዳና፣ ኣተኣትዋና፣ ኣዋጽኣና ፍሉይ። ክርስትያን ተኣትዩሲ ክፍለጥ ኣለዎ። ባህሉ ፍሉይ፣ ዝተሓዋወሰ ህዝቢ ኣይኮነን ማለት እዩ። ዝተሓዋወሰ ህዝቢ ኣይኮነን። ምጽኣት የሱስ ብዘሎ እንታይ ይብለና ሽዑ? ኣምላኽ ሰላም ባዕሉ ንኹሉ እንትናኹም ይቐድሶ መሰለ፣ በቲ ምጽኣት የሱስ ክርስቶስ ብዘሎ መንፈስኩምን ነፍስኩምን ስጋኹምን ብዘይ መንቅብ ክኸውን ክርከብ ይተሓሎ ትብል። ኣብ ቀዳማይ ቆሮንቶስ 1:2 ከዓ እንታይ ይብሎ ጳውሎስ ክጻረብ ከሎ ንሰብ ቆሮንቶስ ከዓ፣ ነታ ኣብ ቆሮንቶስ ዘላ ማሕበር ኣምላኽ ብክርስቶስ የሱስ እተቀደሱ ቅዱሳን ንምዃን እተጸውዑ። ሕጂ ክልተ ነገር እያ። ብክርስቶስ የሱስ እተቀደሱ። ቅድም እንታይ ዝወሃበካ ማለት እዩ? ቅድስና ወሃበካ። ድሓርከ ቅዱሳን ንምዃን እተጸውዑ። ክንኣቱን ክንወፅእን ከለና እምበር ኣምላኽ እንታይ ደልየልና መስለኩም ኣሕዋተይ? ተቀዲስና ኢና። እቲ ቅድስና መጀመርያ ማሕተም ኮይኑ ኣብ ውሽጥና ምድሓንና ተዋሂብና እዩ። ብድሕሪኡ ግን ብቅድስና ክንኣቱን ክንወፅእን ደልየና። እንታይ ተሪእኩም ደልየ መስለኩም? ልክዕ ምድሓንና ክንድሕን ከለና፣ ሰብ ክድሕን ከሎ ክንምስክር ከለና፣ ሎማዓንቲ ብከለኹ ሕልፍ ኢለ ቀልጢፍ ኢለ ክንምስክር ከለና ሽግርና እንታይ ይመስለኩም? ንሰባት መስኪርና ንየሱስ ዘይነርእየሎም ምኽንያት ሽግሮም ስለ ዘይነፍልጦም ኢና። እንታይ ማለት ይመስለኩም? ኣብ ማቴዎስ 6:48 እንታይ ኢሉ መስለኩም ጎይታ ክዛረብ ከሎ? ንኣብነት ንኣመንቲ ኮነ ንዘይኣመንቲ፣ እምበኣርከ ከምቲ ሰማያዊ ኣቦኹም ፍጹም ዝኾነ ንስኻትኩም እውን ፍጹማት ኩኑ። ዋ፣ ይከኣል እዚ? ይከኣል? ከም እግዚኣብሔር ፍጹም ክትከውን ይከኣል እዩ። ከምቲ ናይ ሰማይ ኣቦኹም ፍጹም ዝኾነ ንስኻትኩም ከዓ ፍጹም ኩኑ። እዚ ፍጽምና እዚ ኣይከኣልን እዩ። ብኸመይ ፍጹማት ንኸውን ዝብል ሕቶ ክለዓል ኣለዎ። ፍጹም ክንከውን፣ ቅዱሳን ክንከውን ከመይ ጌርና ኢና ቅዱስ ዝኾነ ናብራ ክንነብር ዘኽእለና እንታይ እዩ እንተ ኢልና፣ መጽሓፍ ቅዱስ ኣብ ፊልጵ 1:6 ካልእ ጥቕሲ ከንብልኩም፣ እቲ ኣባኻትኩም ሰናይ ግብሪ ዝጀመረ ኸዓ። ክንድሕን ከለና እንታይ ኢና ኢልና መስለኩም? ዓስቢ ሓጢኣት ሞት ስለ ዝኾነ ካብዚ ናይ ሓጢኣት ስጋ መን እዩ ዘናግፈኒ ኢልና ኢና የእዊና ማለት እዩ። ጳውሎስ እንታይ ኢሉ መስለኩም? ኣነ ምግዱር ሰብ ካብዚ ናይ ሓጢኣት ስጋ መን የናግፈኒ ኢሉ። መሰወየ ሽዑ መን መጺ ማለት እዩ? እቶም ብክርስቶስ የሱስ ዘለዉ ኩሎም ኩነኔ የብሎምን ኢሉ። ሕጂ ክርስቶስ ዝበሃል የድልየካ ማለት እዩ። ከይኣወኻ ካብቲ ናይ ሓጢኣት ሞት ዝፈለየካ ሰብ ወይ ከዓ ሓይሊ ምስ ደለኻ ኢኻ ንክርስቶስ ትደልዮ ማለት እዩ። ክርስቶስ ጥራይ እዩ ካብዚ ናይ ሓጢኣት ስጋ ከውፃና ዝኽእል። እምበኣር ከምቲ ናይ ሰማይ ኣቦና ፍጹም ዝኾነ ፍጹማት ክንከውን ዘኽእለና ምድራዊ ሓይሊ የለን። ነገር ግን ኣባና ክንድሕን ከለና ሰናይ ግብሪ ዝጀመረ ኣሎ። ንሱ ክሳታ መዓልቲ የሱስ ክርስቶስ ከም ዝፍጽሞ እዚ ተረዲአዮ ኣለኹ። እምበኣር ኣባና ዝተጀመረ ንሕና ዝተቐደስኩም ንቅድስና ከዓ ተጸዋዕኹም ስለ ዝበለና ኣባና ዝተጀመረ ሰናይ ግብሪ ቅድስና ኣሎ። ስለዚ ንምድሓን ኢየሱስ የድልየና፣ ንምንባርከ ኢየሱስ የድልየና። ርኢኹም? ንምድሓን ብኢየሱስ ድሒንና፣ ንኽንነብር ከዓ ብኢየሱስ ጥራይና ንነብር። ብክርስቶስ ድሒንና፣ ብክርስቶስ ኢና ቅዱስ ዝኾነ ናብራ ንነብር። ቅድስና ከም ዘድልየና ግን ክርዳእና ኣለዎ። ምቕዳስ ከም ዘድልየና፣ ምፍላይ ከም ዘድልየና፣ ሆሊ ዝኾነ ላይፍ ክንነብር ከም ዝግባኣና ግን ክርዳእና ኣለዎ ማለት እዩ። ስለዚ ከምቲ ዓንተወይ ዝበልኩኹም ብዘይ ቅድስና ሓደ እኳ ንኣምላኽ ክሪኦ ዝኽእል የለን። እታ ቃል ናይ ትግርኛ ብጀካ እያ ትብል፣ ጌጋ ከዓ ብዘይ የሱስ ሓንቲ ክገብር ዝኽእል የልቦን። ጎይታ ባዕሉ ከምዚ ኢሉ ኣብ ዮሃንስ 15:4 ክሳብ 5፣ ኣባይ ጽንዑ ኣነ እውን ኣባኻትኩም ምስ በለ፣ ጨንፈር ካብቲ ጉንዲ ወይኒ እንተዘይጸንዐ ካብ ርእሱ ክፈሪ ከም ዘይከኣል ንስኻትኩም እውን ኣባይ እንተዘይጸናዕኹም ከምኡ ኢኹም ኢሉ። እቲ ጉንዲ ወይኒ ኣነ እየ፣ ጨናፍር ከዓ ንስኻትኩም ኢኹም። ብጀካይ ብዘይ ብኣይ ሓንቲ እኳ ክትገብሩ ኣይትኽእሉን ኢኹም። ኣሕዋተይ፣ ትማሊ ብዛዕባ ጸሎት ንዛረብ ነርና። ሰብ ንምንታይ ከም ዘይጽሊ ክነግረኩም። ንኣብነት ዝሓለፈ 7 መዓልቲ ክንደይ ሰዓት ጸሊኹም? ተሓይተኩም ክንደይ ሰዓት ጸሊኹም? ብግልኹም እስከ መልስዎ ባዕልኹም። ኣብ ዝሓለፈ 7 መዓልቲ 7 ግዜ 24 ክንደይ ሰዓት ጸሊኹም? ቻለንጅ ይገብረኩም እየ። ግን ንምንታይ ዘይጸለኹም? ባዕልኻትኩም ትነብሩ እናመሰለኩም። ብዘይ ብኣይ ሓንቲ እያ ትብል። ክርስትያናዊ ህይወት ክትነብር የድልየካ እዩ ማለት እኮ እዩ። ብዘይ ብኡ ምንባር ስለ ዘይከኣል ክትጽጋዕ ክትለግብ ጥራይ ዘለካ፣ ሱርካ ክትሰድድ ጥራይ ዘለካ ናብቲ ጉንዲ፣ ካብኡ እናሰሓብካ ካብቲ ማይ ህይወት ጥራይ ዝንበር ክርስትና ኣሕዋተይ። ስለዚ ኢኻ ዘይትነብር ዘለኻ ማለት እዩ። ጉንድኻ ሱርካ ተዘይሰዲድካ፣ ሱርካ ተንውሕ ተንውሕ ኤቭሪ ደይ ብኡ ኢኻ ትነብር፣ ብኡ ኢኻ ትዋሳወስ። ክርስትና ብዘይ ክርስቶስ ኣይነብርን እዩ። ብዘይ ክርስቶስ ክትቅደስ ኣይትኽእልን ኢኻ። ኣምላኻዊ ናብራ ክትነብር ኣይትኽእልን ኢኻ። ላዕሊ ዝኾነ ክትነብር ኣይትኽእልን ኢኻ። እምበኣር ኣሕዋተይ፣ ብጀካይ ክብል ከሎ ብዘይ የሱስ፣ ሕጂ ብዙሕ ኣይኮነ፣ ሓንቲ፣ ሓንቲ እኳ፣ ሓንቲ እኳ መንፈሳዊ ነገር ምስላጥ ዝመጽእ ብክርስቶስ፣ ብክርስቶስ ትድሕን። ሕጂ ርኢኹም፣ ንየሱስ ተቐበል። እንታይ እዮም እዚኦም ጴንጠሲ? የሱስ ተቐበል፣ የሱስ ተቐበል፣ የሱስ ተቐበል ድብሉና፣ ከምኡ ዶ ሰሚዕኩም ኣለኹም? ብየሱስ ትደሓን፣ ብየሱስ ትንበር፣ የሱስ ጻድቕ፣ የሱስ ትፈራዲ፣ የሱስ ትመስዋእቲ፣ የሱስ ጠበቓ፣ የሱስ ፈራዲ፣ የሱስ ዳኛ፣ የሱስ መፍቀሪ፣ የሱስ ኢልካ ዘይውዳእ ስለ ዝኾነ ኢና። የሱስ ክትቅበሎ ተዘይክኢልካ፣ የሱስ ኩሉ፣ የሱስ ኣልፋ፣ የሱስ ኦሜጋ፣ የሱስ መጀመርታ፣ የሱስ መወዳእታ፣ የሱስ ኩሉ፣ የሱስ ክትቅበሎ ኣለካ እምበር። የሱስ ተቐበሎ ኢና ንብሎም። የሱስ ተቐበሎ ንብሎም ምኽንያት የሱስ ስለ ዝኾነ ኩሉ። ብዘይ ብኡ ኸ ሓንቲ ክርስትያን ምስ ኮንካ ኸ ብዘይ ብኡ ሓንቲ ይግበርኒ። መጽሓፍ ቅዱስ ኣብ ገላትያ 5:17 እንታይ ኢሉ? ስጋ ነቲ ምስ መንፈስ ዝጻረር ይምነ፣ መንፈስ እውን ነቲ ምስ ስጋ ዝጻረር ይምነ። እቲ ትደልይዎ ምእንቲ ከይትገብሩ እዚኣቶም መጻረርቲ እዮም። እዚኣ ሕዙለይ። ስጋ ክብል ከሎ ነፍሲ ሰብ ማለት እዩ። ስጋ እግሪ ገለ ማለት ኣይኮነን። ሓሳብ ሰብ ማለት እዩ። ሓሳብ ሰብ፣ ነፍሲ ሰብ ሰይጣን ይጥቀመሉ እዩ። ነፍሲ ሰብ ሰይጣን ይጥቀመሉ እዩ። ነፍሲ ሰብ ኣእምሮ ሰብ ማለት እዩ፣ ሰይጣን ይቆጻጸሮ እዩ። እንኮላይ ናይ ኣመንቲ መጽሓፍ ቅዱስ ገይረ ክርእየኩም ብትሕትና። ኣብ ቀዳማይ ቆሮንቶስ 12:3 ኩላህና እንፈልጣ እያ ትኾን እዚኣ። ስለዚ ከ ሓደ እኳ ብመንፈስ ኣምላኽ ዝዛረብ የሱስ ርጉም እዩ ከም ዘይብል ሓቂ እዩ። መንፈስ ቅዱስ ተመሪሑ እንተዘይኮነ ከዓ የሱስ ጎይታ እዩ ክብል ንሓደ እኳ ከም ዘይኮነሉ ኣፍልጠኩም ኣለኹም። እምበኣር ምስ ደሓንካ የሱስ ጎይታ እዩ ክትብል ከለኻ መንፈስ ቅዱስ ክድግፈካ ኣለዎ። ሕጂ ብዘይ ብኣይ ክብል ከሎ ጎይታ ብዘይ መንፈስ ቅዱስ ማለት እዩ። ንጎይታ ወኪሉ ኣብ ማእኸልና ኣብ ውሽጥና ብዘይ መንፈስ ቅዱስ ሓንቲ ክትገብሩ፣ የሱስ ጎይታ እዩ ንምባል መንፈስ ቅዱስ የድልየካ። የሱስ ንጉስ እዩ ክትብል መንፈስ ቅዱስ የድልየካ። መድሓኒ እዩ ክትብል ክትምስክር መንፈስ ቅዱስ የድልየካ። ኣብ መጽሓፍ ቅዱስና እንድሕር ርኢኹሞ ብዛዕባ ምልኣት መንፈስ ቅዱስ ክንመሃር ቀኒና እንዲና። ሰብ ምስ ተመልአ መንፈስ ቅዱስ ብልሳን ጥራይ ኣይኮነን ዝጽሊ። ኢንፋክት ዝዓበየ ነገሩ ብትብዓት ተመሊኡ ቃል ኣምላኽ ይምስክር። ሰባት ክምስክሩ ከለዉ ረኣይዎም እሞ ገለ ትብዓት ተሪኢኹምሎም መንፈስ ቅዱስ እዩ። እሶም ኣይኮኑ። ወላ ንስኹም ሓንሳብ ሓንሳብ ሓዉ ንሕና ኣይኮንና። ኣነ ከም ደይኮንኩ ገሊኡ ይርዳእካ። ኣነ ኮንኩ ለካ መንፈስ ቅዱስ እዩ። ትብዓት ኮይኑ ኣብ ሰባት ክሳብ ትብዓት ኮይኑ ምስክርነት ቃል ኮይኑ ይግለጽ እሞ ንኻልኦት ይረትዖም ማለት እዩ። የሱስ ጎይታ ኢሉ ይምስክር። እታ ኣብ መጽሓፍ ቅዱስ ዘላ እታ መፍትሕ ኩሉ ነገር ብዘይ ብኣይ ትብል እንታይ ከርእየኩም ጸኒሐ ይመስለኩም? ከምቲ ኣብ ሰብ ክልተ መጻርርቲ እዮም ዘለዉ። ኣእምሮ ሰብና፣ ኣእምሮና ሰብ ቃል ኣምላኽ ክዛረብ ከሎ ብመንፈስ ቅዱስ ክዛረብ ይኽእል እዩ፣ ወይ ድማ ጸኒሐ ከርእየኩም እየ ቃል ኣምላኽ ገይረ። ኣብ ገላትያ 2:20 ግን ክወስደኩም ዳሕራይ እዚኣ እውን ክደልየ እየ። ግናኸ ክርስቶስ እዩ ኣባይ ዝነብር ዘሎ እምበር ደጊም ኣነ ኣይኮንኩን ዝነብር ዘለኹ። ስለዚ እምበኣር መንፈስ ቅዱስ ስለዘይተመሪሕና የሱስ ጎይታ ኣይንብልን ኢና። ጳውሎስ ከዓ ኩሉ ኣገልግሎቱ ኣነ ኣይኮንኩን፣ Christ in me። የሱስ ደኣ እዩ ኣባይ፣ ክርስቶስ ደኣ እዩ ኣባይ ዘሎ እምበር ደጊም ኣነ ኣይኮንኩን፣ እዚ ሕጂ ብስጋ ዘለኹ ድማ ብእምነት በቲ ዘፍቀረኒ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር። ሕዙን ኣሕዋተይ፣ ክድሕን ከሎ ብክርስቶስ፣ ሕጂ ኸ ክርስቶስ እዩ ኣባይ ዝነብር ዘሎ፣ ዝነብሮ ዘለኹ ኸ በቲ ዘፍቀረኒ ብኡ፣ ዳሕራይ ከ ንዑ ንወዲ ኣምላኽ ረኣይዎ። ሰለስቲኡ እሱ ነብር ኣሎ ኣባይ፣ እቲ ዝነብሮ ዘለኹ ከዓ ብእምነት በቲ ዘፍቀረኒ እየ። ሕጂ እውን ዝነብሮ ዘለኹ ምእንታይ ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘሎ። የሱስ፣ የሱስ፣ የሱስ። ኣልፋን ኦሜጋን፣ መጀመርታን መወዳእታን። ስለዚ ና ተቐበሎ ንብሎም ንኣሕዋትና፣ ተቐበሎ፣ የሱስ ተቐበሎ ማለት ንሱ እዩ ኣልፋ፣ ንሱ እዩ ኣባይ ዝነብር ዘሎ ኢሉ ከይኣኽሎስ፣ ዳሕራይ ከ ዝነብሮ ዘለኹ ከ ብእምነት ብስጋ ዝነብሮ ዘለኹ ምእንትኡ፣ ምእንቲ ዘፍቀረኒ ነፍሱ እውን ዘሕለፈለይ ወዲ ኣምላኽ እየ ዝነብር ዘለኹ። እምበኣር ጳውሎስ ክዛረብ ከሎ፣ ክምስክር ከሎ እንታይ ዝብል ዘሎ? እቲ ኩሉ ዝነበርክዎ ናብራ ኣነ ኣይኮንኩን። እዚኣ ሕዙለይ፣ እዛ ሓሳብ እዚኣ ሓንሳብ። ቅድሚኣ እታ ዝበልኩም ዓንተ ወይ ሰይጣን ኣእምሮ ሰብ ይጥቀመሉ እዩ። ነፍሲ ሰብ ይጥቀመሉ። ከመይ ገይሩ ከም ዝጥቀመሉ ክርእየኩም እየ። ግብሪ ሃዋርያት ምዕራፍ 13 ክወስደኩም እሞ፣ ኣብኡ እቲ ክፍሊ ትፈልጥዎ ትኾኑ ኢኹም። ሃዋርያ ጳውሎስ ንሓደ ኤልማስ ዝበሃል ጠንቋሊ ኢልዎ እቲ ቃል። ወላ ሽሙስ ጠንቋሊ ኢኻ፣ ዝገርመኩም። ሽሙ ጠንቋሊ፣ ስርሑ ከዓ ጠንቋሊ። እታ ቃል እያ ከምኡ ትብል ዘላ። ግና ኸ ኤልማስ ጠንቋሊ ኢልዎ። ሪኢኹም? ኤልማስ ጠንቋሊ ስሙ ከምኡ ይትርጎም እዩ ኢልዎ። እሞ ነቲ ምስለኔ ካብ ምእማን ክመልሶ ደልዩ ተቃወሞ ይብለና። ምቅዋም ማለት እንታይ ማለት እዩ? ትፈልጡ ዲኹም ሰይጣን ማለት ተቃዋሚ ማለት ምዃኑ? ሰይጣን ማለት ተቃዋሚ ማለት እዩ። ሕጂ ካብ ምእማን ክመልሶም ደልዩ ተቃወሞም። ዝቃወሞም ዘሎ ሕጂ መን እዩ? ኤልማስ ኣይኮነን። እቲ ጳውሎስ ዝተሰምየ ሳውል ግና መንፈስ ቅዱስ መሊእዎ ጠመቶ እሞ፣ ሕጂ ብኣእምሮ ኣጋንንቲ ክተውፅኣሉ ይትኽእልኒ። እዚ ሓደገኛ እዩ፣ ትፈልጡ ኢኹም። ኣጋንንቲ ከይተውፅኣሉ ኣጋንንቲ ዝወፅኦ ሰብ ኣይኮነን እዚ። ነፍሱ ሰብ ክጥቀም ከሎ ሰይጣን ኣጋንንቲ ክተውፅኣሉ ይትኽእልኒ። ናይ ሰብ ሶል ክጥቀም ከሎ ኣታ ኩሉ ተንኮልን ኩሉ ክፍኣትን ዝመልኣካ ወዲ ዲያብሎስ ኢልዎ። ጸላኢ ኩሉ ጽድቂ መን እዩ እዚ? ዲያብሎስ እዩ። He is talking to the devil። ዳሕራይ ዝተቐንዐ ነቲ ቅኑዕ መገዲ እግዚኣብሔር ካብ ምጥዋይ ስካ እንዶ ኣይትዓርፍን ኢኻ ኢሉ። ሕጂ የዒንትኻ ዝገርመኩም ዝዛረቦ ዝነበረ ግን ንሰይጣን እዩ። እዚ ሰይጣን እዚ ግን ሓደገኛ ዝገብሮ እንታይ ይመስልኩም? ነፍሲ ሰብ ስለ ዝጥቀም። ሕጂ ዲመን ፖዘስድ እንተ ደኣ ኮይኑ ብስም የሱስ ውፃእ ኢልካ ተውፅኦ ማለት እዩ። ይወፅእ እሞ ይወድቕ። ሓደገኛ ግን ሶል ናይ ሰብ ተጠቂሙ እንድሕር መፂኡ ዴቪል ግን ሓንቲ ትገብሮ ይትኽእል ኢኻ። ሕጂ ሰይጣን እንታይ እዩ ዝገብር መስለኩም? ናይ ሰብ ነፍሲ ተጠቂሙ ርእሱ ይገልጽ ማለት እዩ። ንኣብነት ኣብ ብሉይ ኪዳን ሲ ንሄዋን ተመን ይዛረባ ነይሩ፣ ሓቀይ እንዴ? ንሄዋን እንታይ ኢልዋ? "ኣብዚኣ ከይትብልዑ ዲኹም?" ኢሉ ክዕላ ጀሚሩ። እቲ ቃል እንታይ ዝብል? መን እዩ ዘዕላ ነይሩ? ሰይጣን። ግን መን ዘዕላ ነይሩ? ተመን። ተመን ድዩ ኣይኮነን። ተመን ግን መግለጺ ናይ ሰይጣን እዩ። ሰይጣን was embodiment, the snake was the embodiment of the devil። ትሪእዎ ኣለኹም? እቲ ተመን ኣይኮነን ሰይጣን። ሰይጣን ግን ኣብ ተመን ነይሩ። ኤልማስ ኣይኮነን ጠንቋሊ፣ እሱ ኣይኮነን ሰይጣን። ናይ ኤልማስ ኣዕራፍ፣ ናይ ኤልማስ ሽሙ፣ ናይ ኤልማስ ኣእምሮ ሒዙ ግን ኣትዒቱ። ምክንያቱ መጽሓፍ ቅዱስ ኣምላኽ እዛ ዓለም እዚኣ ኣእምሮ እቶም እዚኣኦም እንታይ ገብሩ ብለና? ኣዕሮ ተቆጻጺርዎ ስለ ዘሎ፣ ስለዚ ናይ ዲያብሎስ ሓሳብ እዩ ዘንጸባርቕ። ኢምቦዲመንት። ኤልማስ ኣይኮነን ዝዛረቦ ዘሎ ንጳውሎስ፣ ሰይጣን እዩ። ኤልማስ is the embodiment of the devil himself። ሰይጣን ርእሱ ይገልጽ ኣሎ። ትሪእዎ? ጳውሎስ ኣለልይዎ። እንታይ ኢልዎ መስለኩም? ምስ ተቃወሞ መንፈስ ቅዱስ መሊእዎ፣ ኣታ ኩሉ ተንኮልን ኩሉ ክፍኣትን ዝመልኣካ ወዲ ዲያብሎስ፣ ጸላኢ ኩሉ ጽድቂ። ሕጂ እቲ ዝገርም ግን ሓደገኛ እዩ። ዝገርመኩም ሓደገኛ እዩ። ምክንያቱ ሓንሳብ ሓንሳብ ክትፈልጦ ይትኽእልን ኢኻ። ግን ኣብ ዘፍጥረት ምዕራፍ 4 ቁጥሪ 7 እሞ ክወስደኩም ካልእ ጥቕሲ፣ ኣብኣ እንታይ ኣላ ምስልኩም? ብዛዕባ ንቃየል እግዚኣብሔር ተዛረቦ። ጽቡቕ እንተትገብርሲ ንቃየል እዩ ከምዚ ኢልዎ፣ ገጽካ ዶ ትኽ ኣይምበለን? ምለሰለይ ፕሊስ ናብታ ክስተ፣ ጎይታ ባርኩም። ጽቡቕ እንተዘይገበርካ ድማ ሓጢኣት ኣብ ኣፍ ደገ ትቃጸወካ ኣላ ኢሉ ይነግሮ ኣሎ። እግዚኣብሔር ባዕሉ እዩ። ሃረርታኡ ናባኻ እዩ፣ ግና ኸ ንስኻ ክትገዝኣ ይግባእካ እዩ በሎ። ሕጂ እግዚኣብሔር ኣቐዲሙ ሓጢኣት ኣብ ኣፍ ደገ ትቃጸወካ ኣላ ኢሉ ነጊርዎ እዩ እኮ። ሃረርታኡ ናባኻ እዩ፣ ግና ኸ ንስኻ ክትገዝኣ ይግባእካ ኢሉ። ኦኬ። ብድሕሪኡ ትሕት ኢልና እንታይ ይብሎ? ቃኤል ከዓ ንሓዉ ኣቤል እንታይ ይብለና? ኣብ በረኻ ተዛረቦ እሞ ቀተሎ ይብለና። ቀቲልዎ። ኣብ ሓድሽ ኪዳን ኢየሱስ ክርስቶስ ክዛረብ ከሎ ብዛዕባ እዚ ኣብ ዮሃንስ 8:44 ንስኻትኩም ካብቲ ኣቦኹም ዲያብሎስ ኢኹም፣ እታ ትምኒት ኣቦኹም ክትገብሩ እውን ትደልዩ ኣለኹም፣ ንሱ ካብ መጀመርታ ቀታሊ ነፍሲ እዩ ኢሉ። ሕጂ ክልተ ነገር ከርእየኩም እየ እዚኣ። ካብ መጀመርያ ንሱ እንታይ እዩ? ቀታሊ ነፍሲ። ንኣቤል ዝቐተሎ ኣብ ቃኤል ኮይኑ ሰይጣን እዩ። እቲ ቀንዲ ቀታሊ፣ እቲ ኦሪጂናል ቀታሊ ሰይጣን እዩ። መሳርሒ ዝኾነ ከዓ ቃኤል እዩ። ሎሚ ኣሕዋተይ እስከ ነፍሲ ወከፍና እቲ ቀታሊ ሰይጣን እዩ፣ መሳርሒ ግን ክትከውን ትኽእል ኢኻ ማለት እዩ። ትሪእዎ ኣለኹም? ሕጂ ቃኤል መሳርሒ እዩ ኮይኑ እምበር እቲ ኦሪጂናል ቀታሊ ሰይጣን በዓል እዩ። እግዚኣብሔር ይግናሓዮ። እታ ካልኣይቲ ዘረባ ከዓ ሓቂ ኣብኡ ስለ ዘየልቦ እውን ኣብ ሓቂ ጸንዐን ሓሶት ክዛረብ ከሎ ካብ ርእሱ እዩ ዝዛረብ። ሓሳዊ እሞ ንሓሶት እውን ኣቦኣ እዩ። ኣብ እንግሊዝኛ ሓደ ትርጉም የንብብ ነይረሲ ናይ ብሓቂ ገሪሙኒ። እንታይ ዝብል ምስለኩም? ሰይጣንስ ሓሳዊ እዩ ምስ በሎ ነቲ ቋንቋኡ ሲ ሓሶት ሲ his native language እዩ፣ ቋንቋ ኣዲኡ እዩ ዝብል ኣንቢበ። ልክ ከም ቻይና ማለት እዩ። ቻይኒዝ ዝዛረብ ሕጂ ኣይነ ናይ ቻይና ቋንቋ ዝዛረብ ኣለኹ። ሓሶት ክዛረብ ከለኻ ቋንቋ ሰይጣን ትዛረብ ኣለኻ ማለት እዩ። ላንጉጅ ቋንቋ ሰይጣን ሓሶት እዩ። ሕጂ ሓሳዊ እዩ ምስ በለ ንሓሶት ከ ኣቦኣ እዩ ክብል ከሎ ቋንቋኡ እዩ ሓሶት። ሕጂ ሓሶት ዘበለ ኩሉ ኣብ ዘለዎ ሰይጣን ኣሎ። If you see any lying spirit, there is demon there. ዝኾነ ሓሶት ተሪኢኹም ድሕሪኡ ሰይጣን ኣሎ። ዝክርዎ ተኮይንኩም ብዛዕባ ሚልክያስ እቲ ነቢ እንታይ ኢልዎ እግዚኣብሔር? ሎሚ ብራእይ ክርኢ ሓደርኩ እሞ እግዚኣብሔር ከ ከምዚ ኢልኒ፣ ንንጉስ እስራኤል ክመውሲ ኣነ ሓሳዊ መንፈስ ኮይነ ኣብ ኩሎም ነቢያቱ። ሓሶት ኣብ ዘለዎ ሰይጣን ኣሎ። ሓሶት ኣብ ዘለዎ ዲሞኒክ ኣክቲቪቲ ኣሎ ማለት እዩ። ሓንሳብ ሓንሳብ ሰይጣን ክፃወተልና ከሎ ትፈልጡ ኢኹም ምሽ? ገሊኡ ሰብ ከይተርድኦ ሓሶት ሰይጣን ከም ይለማመዶ እሞ ኩዕሶ ፃዊቱ ክመፅእ ከሎ ስዒርኩም ዶ ተሳዒርኩም ትብሎም? ስዒርና ብለካ። ኦኬ፣ ተሳዒሩ ድዩ ይሰዓር? ተሳዒሩ ከሎ ወላ እኳ እዩ። ኦኬ፣ ንፅባሕ ኢኻ ስዒርና ብለካ። ደሓር ተሳዒሩ ክመፅእ ከሎ ስዒርኩም ተሳዒርና ብለካ። ሕጂ ወላ ጥቕሚ ድይብሉ እኳ እዩ። ወላ ጥቕሚ ድይብሉ እኳ እዩ። ኣሕዋተይ፣ ሓሶት ኣብ ዘለዎ ዲሞኒክ ኣክቲቪቲ ኣሎ። ሓሶት ተሸቲትኩም ዘሪ ዲሞኒክ ሰይጣናዊ ኣክቲቪቲ ኣሎ ማለት እዩ። ጥቓ ሓሶት ንሓሶት ኒኦ በልዎ። ንሓሶት ኒኦ በልዎ። ሓሶት ኣብ ዘለዎ ሰይጣን ኣሎ። ሓሶት ኣብ ዘለዎ ዲመንስ ኣለዉ። They are native language፣ ቋንቋኦም ትዛረብ ኣለኻ። They are native language ስለ ዝኾነ ሓሶት ኣብ ዘለዎ ሰይጣን ኣሎ። You would rather፣ ትፈልጡ ዲኹም መፅሓፍ ቅዱስ ዳዊት እንታይ ኢሉ? ዝጎድኦ እኳ እንተኾነስ ነቲ ዘመሓለሉ እንታይ ዘይገብሮ? ዘይልውጦ። ዋላ ትጉዳኣዮ ሓቂ ይዛረብ። ምኽንያቱ ቋንቋ ሰይጣን ከይዛረብ ምእንቲ። ናይ ሰይጣን ኔቲቭ ላንጉጅ I will never speak ኢሉ ይቕፃዕ ማለት እዩ። ኣብ ማቴዎስ 16:22 ኩላህና ንፈልጦ ታሪክ ትኸውን እዩ። እዚ እውን ጎይታ ብዛዕባ ሞቱ ክነግሮም ምስ ጀመረ፣ ድሓር ጴጥሮስ ሓልዩ፣ ሓቂ ከምኡ ዝመስል ምሽ? ጴጥሮስ ከዓ ኣብ በይኑ ገይሩ ወሲዱ፣ "ዋ፣ ይባልካ ኣባታ ጎይታ" ገለ ኢልዎ። "እዚ ባ ይብፃሕካ" ኢልዎ። ከምኡ ኢሉ ከዓ ክጎንሖ ጀሚሩ። ሕጂ የሱስ ግልጽ ኢሉ ከምታ ናይ ጳውሎስ ረኣይዎ። ሕጂ ኣብ ሰብ ኣትዩ ሰይጣን ክሰርሕ ከሎ ነፍሲ ሰብ እየ ዝብለኩም ዘሎ። ናይ ሰብ ሶል ኣብ ቅድሚ ጎይታ ኣጋንንቲ ክልቶም ናይ ሓቂ ፖዘዝ ድኹን ጠጠው ብል ድዩ ጎይታ? ይብሉ ድዮም? ገና ብርሑቕ ከለዉ እዮም፣ ብርሑቕ ከለዉ "ወዲ ኣምላኽ መን ምዃንካ ፈሊጥና ኣለና" ኢሎም ይወድቁ። ኣጋንንቲ የንቀጥቅጡ እዮም። እዚ ኣብ ነፍሲ ሰብ ዝሰርሕ ጋኔን ግና ክፉእ እዩ፣ ይገርመኩም። When the demons work፣ ሰይጣን ኣብ ነፍሲ ሰብ ኣትዩ፣ ዋላ ስም የሱስ ተበልካ ኣይከይድን እዩ። ኣብ ነፍሲ ሰብ እዩ ኣትዩ። ሓሳብ ሰብ እዩ ኣትዒቱ ዘሎ። የሱስ ግን ግልጽ ኢሉ ንጴጥሮስ "ካባይ ርሓቕ" ኢልዎ። ሰይጣን፣ ዋ፣ ይጓዕ የሱስ ኮነ እምበር ካልእ ተዝኸውን ተቐበልኮ። የሱስ እንኳዕ ኮነ። ሰይጣን ናይ ሰብ እምበር፣ ናይ ሰብ ክትሓስብ ከለኻ ናይ ኣምላኽ ኣይትሓስብን ኢኻ እሞ ንዓይ መዐንቀፊ ኢኻ በሎ። ዝገርም ሰይጣን ኢሉ። እታ ሓሳብ ቅድሚኣ ተሪኢኹማ ኩላና ንፈልጣ እያ። መን ገሊጽልካ ኢልዎ? ሕጂ ሰብ ነቲ ርእሱ ዝሃቦ ዝወፈዮ ንዑ እዩ ዝገልጾ። ንሓደ እንተ ደኣ ርእስኻ ገሊጽካዮ፣ ንሓደ ትገልጽ፣ ወይ ንኣምላኽ ትገልጽ፣ ወይ ንሰይጣን ትገልጽ። ሰብ ከይተረድኦ ምስ ሰይጣን ይዛረብ እዩ። ሓሲብኩም ትፈልጡ ከምኡ? ኣብ ዮሃንስ ምዕራፍ ኣብ ውሽጢ መንፈስ ኣምላኽ ሲ ምዕራፍ 13 ክድርሩ ከለዉ ብለና ኸዓ ጴጥሮስ ናብ ልቢ ይሁዳ፣ ዲያብሎስ ብል፣ ዲያብሎስ ናብ ልቢ ይሁዳ እስቆርታዊ ወዲ ስምዖን ከትሕዞ ቅድም ሓሳብ የእትዩ ነበረ ይብለና። እሺ፣ ሓሳብ የእትዩ ነይሩ። ዳሕራይ ግን መን ኢሉ ምስ ሓተቶ ጎይታ ቁራስ ምስ ሃቦ ድሕርታ ቁራስ እንጌራ ከዓ ሰይጣን ናብኡ ኣተወ። ሕጂ ጋኒ እንዲ ኣትይዎ ከምኡ ማለት ድዩ? ኖ፣ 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 ኖ። ኣትዒትዎ። ሓሳብ ትሪኦም ኣብቲ ላዕሊ ያለ ሓሳብ የእትዩ ነበረ። ሓሳብ እዩ ተቆጻጺሩ ዘሎ ሕጂ። ትሪኦም? ሓሳብ ነፍሲ ሰብ ንድሕር ተቆጻጺሩ ጎይታ ዘለዎ ሰይጣን ህሉ ድዩ? ኣይኮን፣ ኣይፋሉን። ዘክርዎ እሞ ጎይታ ወዲ ኣምላኽ እኳ እዩ ዘለዉ። ሃዋርያ ጴጥሮስ ገለ ከይመስለኩም ሓንሳብ ሓንሳብ ኣጋንንቲ ዝኣብይዎ ገለ ኣይኮነን። ወዲ ኣምላኽ ባዕሉ እኳ እዩ ዘለዎ። ኣብኡ ሲ ንይሁዳስ ሰይጣን ኣትይዎ። ኣብ ጥቓ ወዲ ኣምላኽ። ሰብ ነፍሱ ንሰይጣን ክህቦ ከሎ ወላ ኣምላኽ ኣይክልክሎን እዩ። ይገርመኩም? ሓደጋ እዩ። ኣብ ቤተ ክርስቲያን ዘሎ ሽግር ሎሚ ክገርመኩም ከምዚ እዩ። ነፍሲ ሰብ እንተ ደኣ ሰብ ኣትዒትዎ ብስም የሱስ ኢልካ ኣይተውፅኦ። ወላ ሓንቲ ትገብሮ ኣይትኽእልን ኢኻ። የሱስ ክርስቶስ እንታይ ኢልዎ እስከ? እቲ ትገብሮ ቀልጢፍካ ግበሮ ኢልዎ። ንመን እዩ ዝዛረቦ ነይሩ? ንመን? ንሰይጣን። ስምዑ፣ ስምዑ ሕጂ። ኣብ መንፈሳዊ ዓለም ጎይታ ኣብ መንፈሳዊ ዓለም እዩ ዝነብር። ሕጂ ንጴጥሮስ እንታይ ኢልዎ? ሰይጣን ካባይ ረሓቕ። ናብርኡ ኩሉ መንፈሳዊ እዩ ጎይታ። ደሓር ተመሊሱ ከዓ እዚ ምስ ገበረ እቲ ትገብሮ ቀልጢፍካ ግበሮ። መን እዩ ኣትዎ? ሰይጣን ምስ ኣተዎ እቲ ትገብሮ ቀልጢፍካ ግበሮ ኢልዎ። ወፂኡ ኸደ። ሕጂ ይሁዳ ከዓ ወፂኡ ኸደ ብለና። መን እዩ ወፂኡ ኸይዱ? ይሁዳ። መን ተቆጻጺርዎ ኣሎ? ሰይጣን። ምስ ኣይሁድ ከይዱ ሕጂ ኣይሁድ ቶም መራሕቲ ኔጎሽየት ክገብር ጀሚሩ። መን ኔጎሽየት ዝገብር ነይሩ? ሰይጣን። ኣተ ሎሚ እኮ ሎሚ እግዚኣብሔር የዒንትና ይኽፈቶ። ትሪእዎ ኣለኹም? ሕጂ እቲ ገንዘብ ቅድሚኡ ቀዳማይ ነጊረኩም ነይረ ንእሽተይ። ጎይታ ሲ ኣብ ናይ ገንዘብ ኮፍ ኢሉ እቶም ሃብታማት ሲ ነታ ይንእዳ ነይሩ፣ ከእትዉ የተባብዖም ነይሩ። ሓቂ ዶ ጎይታ? ኣነ ይገርመኒ ነይሩ። ጎይታ ሲ እዚኣ ድኻ ምግባያ ዝሃበት ገለ ኢሉ ይንእዶም ኖ? ክህቡስ የተባብዖም ነይሩ። በቲ ገንዘብ ጎይታ ተተባብዖም ገይሮም ንዑ እኮ እዮም ኣውፂኦም ሲ ክንደይ ኢኻ እሞ ኢሎም በቲ ገንዘብ፣ በቲ ንኣምላኽ ተባሂሉ ዝተዋሃበ ገንዘብ ሲ ንወዲ ኣምላኽ ሸይጦሞ። መዘንሉ ብለና፣ ካብኡ እዮም መዚኖም፣ ካብቲ ኣምፂኦም መዚኖምሉ። ክዛረቡ ከለዉ ከዓ ምስ ሰይጣን እዮም ዝዛረቡ ነይሮም። እቲ ሓሳብ፣ ሕጂ እቲ ስጋ ልክዕ መን እዩ ይሁዳ ዝዛረብ ኣሎ እምበር መን ይገልጾ ኣሎ? ሰይጣን። ተመን ዝዛረብ ኣሎ እምበር መን ይገልጾ ኣሎ? ሰይጣን። ጴጥሮስ ዝዛረብ ኣሎ እምበር መን ይገልጽ ኣሎ? ንሰይጣን። ኣምላኽ ደግፈና። እንታይ ከርእየኩም ደልየ ይመስለኩም ኣሕዋተይ? ሰይጣን ነፍሲ ሰብ ይጥቀም እዩ። ንሕና ሕጂ ንሓሶት ኔው በልዎ ኢልና መጽሓፍ ቅዱስ። ዳሕራይ ግን ተሓታቲ መን ኮይኑ? ይሁዳ። ኣትሒዝዎ ንጎይታ ደሓር እንታይ ኢሉ? ተጣዕሰ ይብለና። ምን ተጣዒሱ? ሪኡ ኣለኹም? ሰይጣን ብዙሕ ግዜ ምስ ናይ ሰብ ነፍሲ እዩ ዝሕወስ ማለት እዩ። ኣየናይ ነየናይ ክትብሎ ኣይትኽእልን ኢኻ። ትሪኡ ኣለኹም? ተሓዋዊስዎ ስለ ዝኾነ ድዩ ይሁዳ ተቆጻጺርዎን ባዕሉ ዳሕራይ እንታይ ኢሉ? ተጣዕሰ። ከይዱ ኸዓ ነቲ ገንዘብ ንስሓ ማለት እንታይ ማለት እዩ ኣሕዋተይ? ንስሓ ማለት ብእንግሊዝኛ to come to the original place and state ማለት እዩ። ናብቲ መጀመርያ ንስሑ ገርመኩም ኣምላኽ ሲ ይርዳኣና ንዓይን ንዓኻትኩምን። እቲ ዝተቐበሎ ገንዘብ ኩሉ ሒዙ ከይዱ ረኣይዎ። ደርቢሎም፣ ደርቢሎም። ዳሕራይ ምስ ተሓኒቑ ምስ ሞተ ጴጥሮስ ክዛረብ ከሎ ብዛዕባኡ ትዝክርዎ ኢኹም። ባዕሉ መገዲ ዝመርሖም ትሪእዎ ኣለኹም፣ ሪስፖንሲብል ኮይኑ ማለት እዩ። ቅዱሳን፣ ሰይጣን እቲ ቀንዲ ስርሑ፣ ክፉእ ስርሑ እንታይ ይመስለኩም? ኣብ ነፍሲ ሰብ ክኣቱ ከሎ። ሕጂ ናብ ሰብ ኣይኮንኩን ደመልክት ዘለኹ፣ ናባይ ናባኻትኩምን ክኣቱ እዩ ማለት እዩ። ሓንሳብ ሓንሳብ ሓሳብና ሲ ተሸኪምናዮ ንመጽእ ሲ ኣየና እዩ ተሸኪምናዮ ንመጽእ። ስለዚ ኣዕሚቕካ ትሪእለኹም፣ ብዘይ ክርስቶስ ሓንቲ ክትገብሩ ኣይትኽእሉን ኢኹም። ስለዚ ኢና ከነዕምቑ ዘለና። ጸሎት ማለት እንታይ ማለት እዩ? ገመድና እቲ ናና ሩት እቲ ሱርና ሱር ሰዲድኩም፣ ሱር ሰዲድካ ህይወት ካብኡ ተዘይኮነ ንሕና ባዕልና ሕጂ ናይ ገዛእ ርእሰይ ይዛረብኩም ዘሎ፣ ናትኩም ባዕልኩም ትፈልጡ። ሰይጣን ከይጥቀመልና ግን፣ ሰይጣን ከይጥቀመልና። ተሓተቲ ግና ንሕና ኢና። ገርመኩም እምበኣር ክርስትና ከምዚ እንድሕር ኮይኑ ክልተ ሓይልታት እዮም እምበኣር፣ ንነፍስና ንመንፈስና ጥራይ። ንዓና እግዚኣብሔር ተቆጻጺርና እዩ። ወላ ምስ ደሓንና ግን ጸላኢ ኣእምሮና ምስ ኣእምሮና ይሕወስ። ርእሱ ምስ ኣእምሮና ተሓዊሱ ዝኸፍአኸ ጸሊኻ ይወፅእ፣ ናይ እግዚኣብሔር ህልውና መጺኡ ኣይወፅእ። ክትለልዮ ኣሸጋሪ እዩ። ክርስትና ከም ዝብልኩም ዓንተ ወይ ብዘይ ቅድስና ንኣምላኽ ክሪኦ ኣይክሪኦን እዩ ዝብል ተቃል እሞ ክሪኦ ዝኽእል የልቦን። እምበኣር ክርስትና ሙሉእ ሙሉእ ንኣምላኽ ዝመስል ቅድስና ክህልወና ከምዚ ጳውሎስ ዝብሎ፣ ጳውሎስ እንታይ ኢሉ መስለኩም? እናጸረፉና ንምርቕ፣ እናሰጎጉና ንዕገስ፣ እናተሓመና ንምዕድ፣ ክሳብ ሕጂ ከም ጓሓፍ ዓለምን ከም ናይ ኩላቶም ጎድፍን ኮይንና ኣለና ምስ በለ፣ እዚ ኩሉ ክትነብሮ ከምኡ ኮይንካ ብስጋ ከኣል ድዩ? ኣይከኣልኒ፣ ኣይከኣልኒ። እንድሕር ጸሪፎምኻ እንታይ ኢኻ ትገብር? ብዕጽፊ ትጸርፎም። ባህሪ ናህና እኮ ሓደ እንድሕር ጸሪፍካ ሰብ ዳብል ኢኻ ትጸርፎ። ከምኡ ጌርካዮስ ሕነኻ ኣይወጻልካን እዩ። እንድሕር ጸፊዕካ ዳብል እንተጸፊዕካ ኢኻ ዝወጻልካ ተሃንካ። መጽሓፍ ቅዱስ ግን እናጸረፉኻስ ክትምርቖም፣ እናሰጎጉኻስ ክትዕገሶም፣ እናተሃመኻ ክትምዕድ፣ ከም ጓሓፍ እዛ ዓለም ክትኣቱ ክትወጽእ ከመይ ጌርካ ትኽእል ክርስትና? እታ ሓንቲ ዝነገርኩም ቃል ራእይዎ ኢኹም ሕጂ። ግናኸ ክርስቶስ እዩ ኣባይ ዝነብር ዘሎ እምበር ኣነ ደጊም ኣነ ኣይኮንኩን። ሕጂ እናጸረፉ ክምርቕ ዝኸኣለ መን እዩ? It wasn't Paul. ፖል ተዝኸውን ምጸረፈ ነይሩ። ክርስቶስ እዩ። መጽሓፍ ቅዱስ ምስ ጸረፍዎ ዘይጸረፈ፣ ዘየፈራረ፣ ዘየፈራረ። ግናኸ ምእንትኦም ዝለመነ፣ ኣቦ ዝገብርዎ ይፈልጡን እዮም እሞ ሕደገሎም ዝበለ ክርስቶስ እዩ ኣብ ጳውሎስ ኮይኑ እናተጸረፈ ክምርቕ ዝኽእሎ ዘሎ። ለካ እስጢፋኖስ ረኣይዎ። እስጢፋኖስ ብደናጉላ ኣቦ እዛ ሓጢኣቶም ኣይትቁጸረሎም ኢሉ። እቲ ወዳም ንሱ ይኮነን፣ ክርስቶስ ኣብ እስጢፋኖስ። ክርስትና ክርስቶስ ኣባኻ እዩ። ብዘይ ቅድስና ንኣምላኽ ክሪኦ ዝኽእል የልቦን ማለት ሕጂ ንኽትቅደስ ክርስቶስ እዩ ኣባኻ ቅድስና ኮይኑ ክግለጽ ዘለዎ። ርእስኻ ንዝሃብካዮ ንሱ ክግለጽ እዩ ብኣኻ። መጽሓፍ ቅዱስ ናብኣ ከይደ ብዙሕ ክዝርዝራ ግዜ ስለ ዘይብለይ፣ ነገር ግን ኣብ መጽሓፍ ቅዱስና ሓደ ሃብታም ሰብኣይ ናብ ጎይታ መጺኡ። እዚ ሃብታም ሰብኣይ እዚ እንታይ ኢልዎ ንጎይታ? ጎይታ ናይ ዘለኣለም ህይወት ክኣቱስ እንታይ ግበር ኢልዎ። ጎይታ ከዓ ኣይትስረቕ፣ ኣይትሓሱ፣ እተን 10 ትእዛዝ ትፈልጠን ኢኻ ኢልዎ። እዚ ደኣ ካብ ንእስነተይ ገይረ እንደ ኢልዎ። እምበኣር ፍጹም ክትከውን ተደሊኻ ንብረትካ ኩሉ ድኻታት ሃብ፣ ሸጥካ ሃቦ እሞ ሰዓበኒ ኢልዎ። ክራሽ ኮይኑ መጽሓፍ ቅዱስ እናጓሃየ ኸደ ብለና። ሃብታም እኮ እዩ። ሃብታም ሰላም የብሉን ብዘይ ክርስቶስ ኣሕዋተይ። እናጓሃየ ብዘይ ክርስቶስ እናጓሃየ ኸደ ብለና እቲ ቃል። ዝገርመኒ ግን ኣብታ ኔክስት ምዕራፍ ከይዱ ዘኬዎስ ዝበሃል ብቁመቱ ቁሩብ ሕፅር ዝበለ ስለ ዝኾነ ንየሱስ ክርእዮ ናብ ሳግላ ደይቡ። ዝፀሙ ክፀግቡ እዮም እሞ ብፁዓን እዮም። ድኻታት ንመንግስቲ ኣምላኽ ክወርስዋ እዮም እሞ ብፁዓን እዮም ኣሕዋተይ። ንጎይታ ስለ ዝፀምኦ ጎይታ ጠጠው ኢሉ እንታይ ኢልዎ? ዘኬዎስ ሎማዓንቲ ኣብ ቤትካ ክውዕል ይግባኣኒ። ምኽንያቱ ዝፀምአ ንእግዚኣብሔር ይደልዮ እዩ ማለት እዩ። ዝፀምአ ይረኽቦ እዩ፣ ዝደለዮ ይረኽቦ እዩ። ብመንፈስ ድኻታት መንግስቲ ሰማያት ናቶም እያ። ፀሚእዎ ኣነ ድኻ እየ ኢሉ ዝደኽዮ ንድኻታት ከዓ እግዚኣብሔር ሃብቲ ክቦም ድልው እዩ ኣሕዋተይ። ድሓር ምስ ደሓነ ድሒኑ ድሓር እንታይ ኢሉ? እንዳ ሃብታማት ኣሲሎም ምስ እግሮም ሎምሲ ወዲ ኣብርሃም እዩ ይግብኦ እዩ ንብዘላ ቤቱ ከዓ ምድሓን ኮይነላ ድሒኑ ማለት እዩ። ምስ ደሓነ ሽዑ ዘኬዎስ እንታይ ኢሉ መስለኩም? ዓመፀኛ እዩ። ሕጂ ስርሖም ባዕሉ ዓሚፆም ዓሚፆም ዝኣከብዎ እዩ። ቀረፅ የኸፍል ስለ ዝነበረ ሽዑ ግን ከይዱ ኣርማድኡ ከፊቱ እምበኣር ከምቲ ቃል ኣምላኽ ንዝዓመፅክዎ በርባዕተ ዕፅፊ እኽሕስ ኢሉ ፍርቂ ንብረተይ ንድኻታት እህብ ንዝዓመፅክዎም ኩሎም ከዓ በርባዕተ ዕፅፊ እህብ ኢሉ። ወዲ ኣብርሃም እሞ ኢልዎ ጎይታ። ሎሚ ኣብ ቤቱ ምድሓን ኮይኑ ዋላ ሓንቲ ተረፎም። የሱስ ሒዙ ተሪፉ። ፍርቂ ንብረቱ ንድኻታት ሂቡ፣ እቲ ፍርቂ ከዓ ንዝዓመፆም መሊሱሎም። የሱስ ተለካ ኩሉ ኣለካ። የሱስ ተለና ኩሉ ኣለና። ንየሱስ ዝቕበል ኩሉ ይቕበል ኣሕዋተይ። የሱስ እኹል እዩ። የሱስ እኹል እዩ ኣሕዋተይ። የሱስ ዘለዎ ኩሉ ኣለዎ። የሱስ የመክሕ ኣሕዋተይ። ብየሱስ ክንምካሕ ንኽእል ኢና። የሱስ ዘለዎ ኩሉ ኣለዎ። የሱስ ኣለኒ ተበልና፣ ብየሱስ ክምካሕ እየ ተበልና፣ የሱስ የመክሕ ኣሕዋተይ። ተቐበልዎ ንብል፣ የመክሕ፣ የጸግዕ፣ የፍቅር፣ ይህብ። ኩሉ ስለ ዝኸውን እዩ። ሱርካ ናብኡ ምስ ሰደድካ ኩሉ ኣለዎ። ናይ ሰማያት ሃብቲ ብምሉኡ ናብኡ ኢኻ ሱር ትሰድድ። ሱር ሰዲድካ ኩሉ ናይ ዓለም ኩሉ ግደፎ። ሱር ምስ ሰደድካ ኣብኡ ዘየለ ሃብቲ፣ ኣብኡ ዘየለ ጽባቐ፣ ኣብኡ ዘየለ ሰናይ ነገር የለን ኣሕዋተይ። የሱስ ዘለዎ ኩሉ ኣለዎ። የሱስ እንተሎ ኩሉ ኣሎ ኣሕዋተይ። እምበኣር እቲ ሚስጢር ርእስኻ ምውፋይ። ሎሚ ንርእስኻ ንመን ትውፊ? ቅዱሳን፣ ብኣታ ጥቕሲ ኣንቢበ ክውዳእ እየ። ሮሜ 6:13-14 ከንብበልኩም። ትሕቲ ጸጋ እምበር ትሕቲ ሕጊ ስለ ዘይኮንኩም ሓጢኣት ኣይመልከኩምን እሞ ከም መይቶም ዝተንስኡ ርእስኹም ንኣምላኽ ወፍዩ እምበር ንኣካላትኩም ኣጽዋር ዓመፃ ንሓጢኣት ኣይትግበርዎ። ንኣካላትኩምሲ ኣጽዋር ጽድቂ ንኣምላኽ ደኣ ግበርዎ። እቲ ሚስጢር ርእስኻ ምውፋይ እዩ። ንጢሞቴዎስ ርእስኻ ግና ነዚ ርእስኻ ወፊ ኢልዎ። እናወሰካ ርእስኻ እንድሕር ወፊኻ ይከኣል እዩ ማለት እዩ። ሎሚ ንመን ርእስኹም ትውፍዩ ኣሕዋተይ? እምበኣር ሓሳብ ክመጻና ከሎ ምስ ቃል ኣምላኽ ዝጋጮ እንተ ደኣ ኮይኑ ንየሱስ ኣትሕዞ ተልካ ኖ ኢኻ ክትብል፣ ቃል ኣምላኽ ኢኻ ትዛረብ። ይሁዳ ሓሳብ ይቕድም ተቐቢሉ ነቲ ሓሳብ ኣንጊድዎ። ሕጂ ሓሳብ እዩ ዝልእኽ ሰይጣን። መጀመርያ ሓሳብ ምስ ለኣኸልካ ኢንተርቴን ክትገብሮ እንድሕር ጀሚርካ ምስ ሓሳብካ ክሕወስ እዩ። እቲ ኣሸጋሪ ኸ ናትካ ድዩ ኣይኮነን ድዩ ገለ ኣይትፈልጦን ኢኻ፣ ኣይትፈልጦን ኢኻ። ምስ ገበርካዮ ሪኢኹም ይሁዳ ሕጂ ምስ ኣተሓዞ ገለ መለ ኩሉ ምስ ኮነ ናብ ኣእምሮኡ ተመሊሱ ንጹህ ደም ኣፍሲሰ ኢሉ። ሎሚ እምበኣር ርእስና ንመን ኢና ንውፊ ኣሕዋተይ? ርእስኻ ንትውፍዮ ናቱ ባርያ ኢኻ ማለት እዩ። መንፈስ ቅዱስ ርእስና ንምውፋይ ኢና። ርእስና፣ ርእስኻ ምውፋይ፣ ርእስኻ እምበኣር ጸሎት ማለት ብፍላይ ሎማዓንቲ ኣሕዋተይ ጸሎት ምኽንያቱ ኣይደኖ ክሳብ ክንደይ ይርዳእና ከም ዘሎ ይርአ እንድዒ። ግን ጸሎት ማለት ዓንቶይ ዝሓተትኩም ሕቶ ኣብ ዝሓለፈ ሰሙን ክንደይ ሰዓት ጸሊኹም ኢላ ሓቲተኩም ነይረ። ደሚርኩም ሰዓት ተብፂሕኩማ ኮይንኩም ኣብ ሃይማኖት ኢኹም ዘለኹም። ሓንቲ ሰዓት እንድሕር ጸሊኹም ኮይንኩም ተደሚራ ኩላ ኣብ ሰማይ ትነብር ኣቦና ጥራይ ነይራ ኩላ ማለት እዩ። ምኽንያቱ ብርእስኹም ክትነብሩ ትፍትኑ ኣለኹም። ክርስትና ግን ካብኡ ካብ ክርስቶስ ጥራይ እዩ። ብዘይ ብኣይ ኣነ እቲ ጉንዲ እየ ኢሉ። ንስኻትኩም ከ ጨነፍር ኢኹም። ጨነፍር ምስቲ ጉንዲ ዘይጸንዐ እንታይ ይኸውን? እንታይ ይኸውን? እንታይ እምበር ይኸውን? እንታይ ይኸውን? ይደርቕ። ኣብዚ ዘለዎ እምበኣር ሰብሲ መንፈሳዊ ኣዒንትና ተኸፊቱሲ ጨነፍር እንዲና ኩላህና። ገሊኡስ ደሪቑ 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 ደሪቑስ ጥቓ ክስበር ዝበጽሐ እዩ ማለት እዩ። እዚ መንፈሳዊ ነገር ክርዳእና ኣለዎ። ካብኡ ዝሰቲ ግን ኩሉ ግዜ ለይትን መዓልትን ግን ፍሬያ በብግዜኣ ትህብ፣ ቆጽላ ኸዓ ዘይረግፍ፣ ብዙሕ ፍረ እንተፈረኹም ኣቦይ በዚ ይኸብር። ክንፈርየሉ እንኽእል መገዲ ምንጭኹም ዓይነ ማያትኩም የሱስ እንድሕር ኮይኑ፣ ምንጭኹም የሱስ እንድሕር ኮይኑ፣ ዋላ ንኤርምያስ ዋላ ንኢሳያስ ኢልዎም ምውዳድ ክወዳደሩኻ እዮም ኢልዎም። ግን እንታይ እዮም? ኣይክስዕሩኻን እዮም። ምውጋስ ክዋግኡኻ እዮም፣ ግናኸ ኣይክስዕሩኻን እዮም። ምንጭኻ ዓይነ ማይካ የሱስ እንድሕር ኮይኑ ኣይደርቕን ኢኻ፣ ኣይደርቕን ኢኻ። እቲ ሚስጢር ንስኻ ኣይኮንካን፣ ንስኻ ኣይኮንካን። Not you but Christ። ኣነ ኣይኮንኩን፣ ክርስቶስ እዩ ኣባይ ዝነብር ዘሎ። እዚ ዝነብሮ ዘለኹ ከዓ ስለዚ ዘፍቀረኒ፣ ስለ ይሁን ህይወቱ በጃ ዝሃበ ወዲ ኣምላኽ እየ ዝነብር ዘለኹ። ንሱ ኣልፋ፣ ንሱ ኦሜጋ፣ ንሱ መጀመርታ፣ ንሱ መወዳእታ፣ ትምክሕትና ንሱ፣ ሓይልና ንሱ፣ ክብረትና ንሱ፣ ሃብትና ንሱ፣ ጌጽና ንሱ፣ ሓይልና ንሱ። የሱስ ክርስቶስ ጎይታ እዩ ኣሕዋተይ። ብየሱስ ክንምካሕ ንኽእል ኢና። ብየሱስ ክንምካሕ ንኽእል ኢና። ብየሱስ፣ የሱስ ክንብል ከለና የመኪሕ የሱስ ኣሕዋተይ። የጸጊዕ እዩ፣ ይፍውስ እዩ፣ ይመልስ። ካብ ዘለኹም ሓፈሉ እስከ፣ ካብ ዘለኹም እስከ ሓፈሉ። እስከ ጆኹም እስከ ንእሽተይ ክንጽሊ ኢና እስከ። ዋ! ንመን ርእስኹም ትውፍዩ ሎማዓንቲ ኣሕዋተይ? መን ይጥቀመልካ ኣሎ? Every word ክትኣቱን ክትወፅእን ከለኻ ደቃይቕ ይኹን ብምሉእ ርእስኻ ንመን ትህቦ? ንመን ትውፊ ርእስኻ? ኣብኡ እዩ። ርእስኻ ንዝወፈኻዮ ንሱ ክጥቀመልካ እዩ። ስለዚ ጳውሎስ ክዛረብ ከሎ፣ ሕዚ ንሓንሳብ ክንጽሊ ቅድሚ ምጅማርና፣ ጳውሎስ ክዛረብ ኩሉ እንታይ እዩ? መን እዩ ዝዛረብ ነይሩ? መን ይዛረብ ነይሩ? የሱስ። ስለዚ እኮ እዩ ቃል ኣምላኽ ኮይኑ። እቲ ዝበሎ ዘሎ ብምሉእ ቃል ኣምላኽ ዝኾነ እኮ ጳውሎስ ክዛረብ ከሎ ንሱ ኣይኮነን ዝዛረብ፣ ኢየሱስ ኣብኡ ኮይኑ ዝዛረብ። ሎሚ ኣሕዋተይ፣ የሱስ ኣባና ኮይኑ ክዛረብ ይኽእል እዩ። የሱስ ኣባና ኮይኑ ዎክ ክገብር ይኽእል እዩ። ኣብዚ ዎክ ክገብር ከሎ የሱስ ኣብ ማእኸልና ኣባኻ ኮይኑ ዎክ ክገብር እዩ። እስከ ኣእዳውካ ኣልዒልካ እስከ ሎማዓንቲ ርእስኻ እስከ ወፊ፣ ርእስኻ እስከ ወፊ ሓፍተይ፣ ርእስኻ እስከ ወፊ። ምንጭኻ ዓይነ ማይካ የሱስ ግበሮ እስከ። ምንጭኻ ዓይነ ማይኪ ሱርኪ ስደድ እስከ፣ ሱርካ ሱር ሰዲድካ ተሰሪትካ ኣብ ክርስቶስ ካብቲ ምንጪ ኩሉ ዘለዎ፣ ብዘሎ ሃብትን ክብረትን ኩሉ ዘለዎ የሱስ ወዲ ኣምላኽ። ኩሉ ኣለዎ የሱስ ኣሕዋተይ። ሃብቲ ኣለዎ፣ ክብሪ ኣለዎ፣ ብዘሎ መለኮት ዘለዎ ወዲ ኣምላኽ። ካብኡ ዝሰኣን ነገር የለን። ኩሉ ኣለዎ የሱስ። ኩሉ ኣለዎ የሱስ። ኣትና ኣሓት ኣጆኽን፣ ኣቱም ኣሕዋት ኣጆኹም። የሱስ ኩሉ ኣለዎ። የሱስ ክገርመካ እዩ። የሱስ ከደንቕ፣ መደነቂ እዩ እሱ። ስሙ መስተንክር እዩ ኣሕዋተይ። መስተንክር፣ መንክር እዩ ሽሙ። መንክር እዩ ሽሙ። ካብ ትሓስቦን ካብ ትጽበዮን እምብዛ ኣዕዚዙ ክገብር ዝከኣሎ። ብዘይ የሱስ ሓንቲ እኳ ክንገብር ኣይንኽእልን ኢና። የሱስ ዘለዎ ግን ኩሉ ኣለዎ ኣሕዋተይ። እስከ ኣእዳውና ኣልዒልና እስከ ንጎይታ እስከ ኣሕዋተይ። ተመስገን፣ ተመስገን። የሱስ የሱስ ክብሉ ሰማዕኩ፣ መገዲ ያሪኮ እንከለኹ፣ ወዲ ዳዊት ኢለ ጨራሕኩ፣ የዒንተይ ክኽፈታ እናለመንኩ፣ ምስ ተንከየኒ ሽዑ ተፈወስኩ። ብኡ ብኡ ንየሱስ ርኤኹ፣ ምስ ተንከፈኒ ሽዑ ተፈወስኩ። ብኡ ብኡ ንየሱስ ርኤኹ። ተመስገን የሱሰይ ተመስገን፣ ተመስገን የሱሰይ ይብለካ። ኣፍቅረካ የሱስ ንዓኻ፣ ኣፍቅረካ ንዓኻ። ምስጋናይ ተቐበል የሱሰይ፣ ካልእ ዝህበካ ነይብለይ። ምስጋናይ ተቐበል የሱሰይ፣ ካልእ ዝህበካ ነይብለይ። የሱስ የሱስ ክብሉ ሰማዕኩ፣ መገዲ ያሪኮን ከለኹ፣ ወዲ ዳዊት ጨራሕኩ፣ የዒንተይ ክኽፈታ እናለመንኩ፣ ምስ ተንከየኒ ሽዑ ተፈወስኩ። ብኡ ብኡ ንየሱስ ርኤኹ፣ ምስ ተንከየኒ ሽዑ ተፈወስኩ። ብኡ ብኡ ንየሱስ ርኤኹ። ተመስገን፣ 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 ተመስገን የሱሰይ ይብለካ። ኣኽብረካ የሱስ ንዓኻ፣ ኣኽብረካየ ንዓኻ። ምስጋናይ ተቐበል የሱሰይ። ካልእ እስከ ጆኹም ኣልፋን ኦሜጋን ንሱ እዩ ኣሕዋተይ። ኣልፋ ንሱ፣ ኦሜጋ ንሱ፣ መጀመርታ ንሱ፣ መወዳእታ ንሱ፣ ፈራዲ ንሱ፣ መስዋእቲ ንሱ፣ ጠበቓ ንሱ፣ ክብረት ንሱ፣ ብዘሎ ሃብትን ጥበብን ክብረትን ኩሉ ሓይልን ስልጣንን ክወስዶ ይግብኦ እዩ ተባሂሉሉ። ብዘሎ ሃብትን ጥበብን ሓይልን ክብርን ኩሉ ክወስዶ ይግብኦ እዩ። ፍግም ኢሎም ድማ ሰገድሉ። ይግብኦ፣ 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 ይግብኦ የሱስ፣ ይግብኦ የሱስ። ኣምልኽዎ እስከ ኣሕዋተይ፣ ይግብኣካ እስከ በልዎ። ይግብኣካ የሱስ፣ ይግብኣካ። ኣምልኾ ይግብኣካ የሱስ። ኣምልኾ ይግብኣካ የሱስ። ኣምልኾ ይግብኣካ። መስዋእቲ ይግብኣካ የሱስ። መዝሙር ይግብኣካ። በረኸትን ኣምልኾ፣ በረኸት፣ ሃብትን ጥበብን ክብርን ኩሉ ክትወስድ ብቑዕ ኢኻ። ሎሚ ንዓኻ ርእስና ንውፊ ኣለና ጎይታ። ጎይታ ርእስና ንውፊ ኣለና ንዓኻ። ሰይጣን ኣይጠቐመልና ጎይታ። ብኢየሱስ ክርስቶስ ስም ሎሚ ግን ንዓኻ ንውፊ ኣለና ጎይታ። ርእስና ንውፊ ኣለና። ሓሳብና ንውፊ ኣለና። ብኢየሱስ ስም ሓሳብና ንውፊ ኣለና። ሱርና እስከ ንስደድ ኣሕዋተይ። ሱረይ ናባኻ ሰዳ ኣለኹ እስከ በልዎ። ዓይኒ ማየይ ንስኻ ኢኻ በልዎ እስከ። ዓይኒ ማይና ንሱ ግበሮ እስከ። ተመስገን፣ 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 ተመስገን። ተመስገን እግዚኣብሔር። ተመስገን። ኣብ ማእከልና ስለ ዘለኻ ተመስገን። ስለ ህላውነትካ ተመስገን።